ኣውሮፓ ሎማዓንቲ ዓብዪ መግለፂ ሂቦም ነይሮም። ኣብቲ ዘካይድሉ መግለፂ ድማ ብዛዕባ ኢራንን ዝተፈላለየ ሓሳባት እውን ኣልዒሎም ነይሮም። ሕፅር ብዝበለ ደሞ ክነግረኩም ማለት እዩ እዚ ዝተለዓልዎ ወይ ደሞ ዘልዕልዎ ዘረባ ድማ ኢራን ትገብሮ ዘላ ነገራት ብጣዕሚ ኣፀጋምን ኣፀያፍን ተግባር እዩ ክብል ድማ ወጊዞም እዚ 15 ኣካላት ወይ ደሞ 15 ናይ ዓድታት ዝወከለ ውይይት እዩ ነይሩ። እዚ ውይይት እዚ ድማ ኢራን እንታይ ክንገብር ኣለና ከመይ ጌርና ዝውግእ ኣትዶ ወይስ ነቋርፆ ዝብል ዓብዪ ነገር እዮም ተዛሪቦም ነይሮም ማለት እዩ። ኢራን ትገብሮ ዘላ ነገራት ንውግዞ እምበር ኣይንድግፎን ክንብል ድማ ንሓበረ ነይሩ ማለት እዩ። ኣብዚ ዘረባታት ዘልዕልዎ ድማ ጥብቂ ዝኾነ ሓሳባት ድማ ኣብቲ ናይ ሆርሙዝ ባሕሪ ተኸፈተን ዘሎ ህዝብታት ደሞ ትወቅዕላ ብዛዕበየ ነገር ደሞ ላብ ብዙሕ ሃገራት እውን ውግእ ክትፍፅም ትደሊ ኣላ ማለት እዩ። በዛ ዓበየ ደሞ ካሊእ ቅፅል ኣቢሉ ኒውክለር ክሕዝ እየ ብምባላ ደሞ እቲ ናይ ሓደገኛ ዓለም ክኾን ስለዝኽእል ብጣዕሚ ውይይት የድልየና ክብል ድማ ተዛሪቡ ኣሎ። ስጉምቲ ክንወስድ ኣለና ኣብዚ ስጉምቲ እዚ እንታይ ዓይነት ስጉምትታት ወሲድና እንታይ ዓይነት ደሞ ጠጠው ክነብል ክንኽእል ከምዝኽእል ደሞ ተዛሪቡ ነይሮም። ኣብቲ ሃገራት ዝፍፀም ዘሎ ጥቃታት እስካዕ ከዚ ናብ ኣውሮፓ ሃገራት ምንም ነገር የበፅሕን ዘሎ ኣብቲ ዝብፃሕ ዘሎ ናይ ቤዝ ካምፕታትን ኣብ ለንደን ዝካየድ ዘሎ ሰላማዊ ሰልፍን ብጣዕሚ ዘገርም እዩ ክብል ድማ ተዛሪቡ ላብ 1 ሚልዮን ዝኾኑ ቅድሚ ከዚ ኣብ ኣሜሪካ ወፂኦም ነይሮም። ኣብ ለንደን ደሞ ተወሳኺ ኣብ ናይ እስራኤል ኤምባሲ ዘለዎ ኣብ ለንደን ዘለዎ ቦታታት ከይዶም ጭሖቶም ወይ ደሞ ዘረቦም ከስምዑ እናተረኣዩ ይርከቡ ማለት እዩ። ዘቢሉ ድማ ና ሎማዓንቲ ዝተወቅዐ ብጣዕሚ ፍልይ ዝበሉ ቦታታት እናተወቅዑ ይርከቡ ማለት እዩ። ከምቲ ትሪእዎ ኣለኹም ከባቢ 100 ሰብ እዮም ሞይቶም ማለት እዩ። 100 ሰብ ዝኣክሉ ህፃውንትን ኣረጋውትን ዝነበሩ ቦታ ክሞቱ ኢሎም ኣለዎ ማለት እዩ። እዚ ኣፓርታማታት ዝውዕል ዘሎ ኣብ መንበሪ ገዛውትን ዘሎ ብዛዕባ ኣረጋጉትን መብዛሕትኦም ህፃውንቲ ተሓዲጎም ዝኸድሉ ገዛ ሞይቶም ከም ዝተረኸቡ ካብቶም 100 ማለት እዩ። እቲ ዝተጠቃዐ ደሞ ከባቢ 100 ሚሳይል ተላኢኹ ነይሩ። እቲ ኣብ ሚሳይል ኣብ 100 ዝለኣኸቶ ልዕሊ 100 ዝኾኑ ሰባት እዮም ሞይቶም። ኣብ ዝተፈላለዩ ቦታታት እያ ወቂዓ ነይራ። ፍርቁ ኣብ ካምፒ ፍርቁ ደሞ ኣብ ዝተፈላለዩ ናይ ሰብ መንበሪታት ዘለዎ እስራኤል ኣብ ኢራን ጥቃዓት ክትፍፅም ክኢላ ኣላ ማለት እዩ። እዚ ዝተፈላለዩ ቦታታት ክትወቅዕ ክኢላ ዘላ ደሞ እዚ ትሪእዎ ዘለኹም ናይ ፋብሪካታት ናይ መኪናን ዝተፈላለዩ ናይ ምግብታትን ዝነበሩ ፋብሪካታትን ክትወቅዕ ክኢላ ኣላ። እዚ ጥራይ ኣይኮነን ቤዝ ካምፕታት እውን ወቂዓ ኣላ። እዚ ኣቢሉ ድማ ኣብዚ ዝነበሩ ብዙሓት ሰባትን ክሞቱ ከም ዝኽኣሉን ዝተወሰኑ እዮም ከምልጡ ክኢሎም ኣለዉ። እዚ ዘይተሓሰበ ሃንደበታዊ መጥቃዕቲ ማለት እዩ። ኣብ ለንደን ብዝተኻየደ ሰላማዊ ሰልፊ ማለት እዩ ብዙሕ ሰብ ክዛረብን ኢዱ ክህብን ጩኸት ከስምዑን እናተረጋገፀ ወይ ደሞ እናረኣ ክሞቱ ከም ዝፍለጥ እዩ። ዘቢሉ ድማ ብዙሓት ሰባት ኣብቲ ጭርሖቶም ትራምፕ ክወርደና ኣለዎ እዚ ኣብ ኢራን ዝፍፀም ዘሎ ጥቃት ደሞ ዘይሕጋውን ብስሩ ኣብቲ መብትታት ናይ ሕጊ ዘየለውን ክብሉ ድማ ተዛሪቦም ኣለዉ። ካብቲ ህዝቢ ደሞ ኣብቲ ናይ ለንደን ዝነበረ ኣብቲ ናይ እስራኤል ኤምባሲ ከይዶም እዮም ጭሖቶም ከስምዑ ክኢሎም እዚ ሰላማዊ ዝተወደአ ናይ ኣብ ለንደን ዝተኻየደ ናይ ኢራን ነገር ማለት እዩ ብዙሕ ሰብ ዘይደገፎ ነይሩ። ሓደ እቲ ሃይማኖትና ትቃረኑና ኣለኹም ብሃይማኖት መልክዕ ኢኹም ትመፅኡ ኣለኹም ኣሜሪካ ትጋገላ ክብል ድማ ተዛሪቦም ነይሮም። እቲ ሕልፍ ዝበለ ልክዕ ዝበለ ግን ኣሜሪካ ወይ ደሞ ዶናልድ ትራምፕ ዝገብሩ ዘሎ ጥቃዓታት ማለት ኣብ ዝተፈላለዩ ቦታታት ናይ ኢራን ኮይኑ በተለይ ኣብቲ ናይ ማይኒንግ ዝበሃሉ ኣብቲ ናይ ማዕድናት ዘለዎ ቦታን ኢራን ክትኸስረሉን መሳርያ ክትገዝአሉን ዘይትኽእል ዓይነታት መፋሪ ቦታታት ዘለዎ ክወቅዕ ከም ዝኽእልን እናወቅዓ ከም ዝርከብን ዝተወሰነ ቦታታትን ተረጋጊፁ ኣሎ ማለት እዩ። እዚ ኣቢሉ ድማ ላብ ናይ ማይ ማዕድን ዝነበሮን ናይ ወርቅታት ማዕድን ዝነበሮን ናይ ነዳጅ ብዝበለፀ ደሞ ቦታታት ክወቅዕ ክኢሉ ኣሎ። ምክንያቱም እዚ ተግባር እዚ ኣብ ስዑድን ኣብ ኩዌትን ኢራን ክትወቅዕ ስለዝኽኣለት ኣሜሪካን እስራኤልን ትሕብብር ብምግባር ድማ ኣብ ናይ ኢራን ዝነበረ ቦታታት ናይ ማዕድናት ክወቅዑ ክኢሎም ኣለዉ ማለት እዩ። እዚ ነገር እዚ ትራምፕ ኣጠንቂቁ ኣሎ ላብ 2 ሰሙን ኣካባቢ ጌርና ኣለና ስለዚ እዚ ውግእ እዚ ክቋረፅ ኣለዎ ዶ ወይስ ክፀንሕ ኣለዎ ዝብል ደሞ ኣብቲ ውሳኔ እዩ ዝረአ ክብል ድማ ተዛሪቡ እንድሕር ዳ ኢዳ ተሂባ እቲ ናይ ስምምዕነት ክተካየድ ተወሲና ኢራን ማለት እዩ ኣንሕና ዕርቂ ክንፈፅም ኢና ወይ ደሞ እቲ ስምምዕነት ክንውድኦ ኢና ክብል ድማ ተዛሪቡ መንግስቲ ኢራን ደሞ ብዝሃቦ መግለፂ ድማ ላብ 10 ዝኾኑ ጥያቄታት እዩ ኣቕሪቡ ነይሩ ኣብቲ ሕጎ ማለት እዩ። እዘን 10 ጥያቄ እኳ ብግልፂ እንተዘይተባሃላ ተለይወፃ ማለት እዩ ብውሽጢ እዩ ተወዲኡ እዘን 10 ጥያቄ እዚአን ድሕር ትፍፅሙና ወይ ደሞ ትእዛዝ ትፍፅሙና ተኾንኩም እቲ ውግእ ክነቋርፆ ኢና ክትብል ድማ ተዛሪባ ነይራ። ሕፅር ብዘበለ ግን እቲ ዕርቂ ፈፂሞሞ ነይሮም እኳ ግን እዚ ዕርቂ ገና ኣብ ሰዓታት ውሽጢ እናሃለየ ኢራን ክትውቃዕ ወይ ደሞ እቲ ሰላማውነት ፈፂማቶ ዝነበረት እሺ ኢላ ላብ 200 ዝኾኑ ኢራናውያን ደሞ ክውቅዕዋ ብምኻሎም ኢራን ትውዕል ኣፍሪሳቶላ ማለት እዩ። እዚ ዝውዕል ዘፍረሰቶ ደሞ እስራኤል ብዝፈፀመቶ ዓብዪ ደብዳቤ ናይ መንግስቲ እስራኤል ድማ መልሲ ሂቡ ነይሩ። እዚ ዕርቂ እዚ ለኣየ ኣይውክልን ንኣሜሪካን ኣብ ኢራን ውሽጥን ዘሎ ነገር ዕርቂ ንምፍፃም ዝውክል እምበር ለኣየ ዝውክለኒ ነገር ኣይኮነን ክብል ተዛሪቡ ወይ ደሞ
ተናጊሩ ነይሩ ማለት እዩ እዚ ትሪእዎ ዘለኹም ምሸት ኣካባቢታት ዝተቃፀለ ኣብ ኢራን ዝተቃፀለ ቦታታት እዩ ብዙሕ እኳ ኢራን ትጉዳእ ከም ዘላ እናተገለፀ እዩ ዓፅፋዊ መልሲ ትህቦ ዘላ ግን ብጣዕሚ ሓያል እዩ ኣብ ሰዓዲ ዓረባትን ኣብ ኩዌት ኣብ ዝተፈላለዩ ቦታታት ናይ እስላማውያን ሃገራት ወይ ደሞ ናይ ኣሜሪካ ኢድ ዘለወን ዓድታት ዝተፈላለዩ ናይ ሚሳይላት ብምልኣኽ ክትወቅዕ ትኽእለላ ግብረ መልሲ እናሃበት እያ ትኽእል ዘላ እምበር ፍርቅም የበለትን ማለት እዩ እዚ ብምግባር ደሞ እተን ናይ 15 ሃገራት ማለት እዩ ኣብ ዓብይ ውሳነን ኣብ ዓብይ ከይዲ እናካየዳ ይርከባ እቲ ውዕል እስካዕ ኸዚ ኣይተወሰነን ጃፓን ኣሜሪካ ዘካየደቶ ዝነበረት ዘረባታት ጃፓን ክትቅበሎ ከም ዘይከኣለት እዩ ሳውዝ ኮርያ ደሞ ዝውግዝ ክጅምሮ ከም ዝደሊ እዩ ዝረአ ዘሎ ምክንያቱም ናይ ቁምብላታት ዓይነታት ሙከራ የርኢ ኣሎ ማለት እዩ ስለዚ ናሎማዓንቲ ዜናታትና ኣዝዮም ይመስሉ ነይሮም ከምዚኦም ዝበሉ ሒዘልኩም ክመፅእ ላይክ ሼር ሰብስክራይብ ምግባርኩም ኣይትረስዑ ሰላም ቆኒ